ዓዲ መርፅ እየ ዘለኹ። በዓል ቤተይሲ ኣበይ ዓዲ ክረኽቦ ድበለ ቦታ መረፁለይ ይብል ኣለኹ። ቤርሙዳ ትሪያንግል ኪ። ኣታ ስቕ እስከ በል ከየንጥረካ ወዲ ነጅስ። ኣነ ሸሞንተ ካብ ሽዱሽተ ሰብኣይ ወይሉ ብዛዕባይ እስከ ከይትዛረብ ከይርሽነካ። ባዕ። ሽዱሽተ ሰብኣይ? ወይ ኣነ ጓሓፍ። ኣርባዕተ ትለብስሉ። ከምዚኣ ግበር። ከምዚኣ ግበር ኣንካ። ከምዚኣ። እሺ፣ እዚኣ ከምዚኣ። እዚ ግደፋ ዓይነይ። እዚአን ክልቲአን ኣውፅኣይ። መዋረድ ትወዳ። ለአጋሜ ለከፈተች ሸርሙጣ አማራ አሁን ገንዘብ እየተዋጣለት ነው። አንዳንድ ሕርጭ ለኾነ ፍጡር ይሓ። ኣሸንዳ ኣብ ኤርትራ ይኽበር ነይሩ ድዩ ኣይኽበርን? ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ እውን ከምቲ ልሙድ ብሓድሽ ቪድዮ ተራኺብና ኣለና። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ነዚ ቻነል እዚ ሓደሽቲ እንድሕር ነባራት ንዝኾንኩም ድማ ብምልእኹም ነትገድፉለይ ሃናጺ ርእይቶ ኣዝየ ኣዝየ ዘመስግን ማለት እዩ። ስለዚ ናብ ናይ ሎማዓንቲ ርእይቶታት ሒዘኩም ክኸይድ እየ። ነዚ ህፃን ቆልዓ መንግስቲ ሰማይ ይዋርሳ፣ ንወላዲታ ድማ እግዚኣብሔር ዘጸናንዕ መንፈስ ቅዱስ ይልኣኸላ። ንዓኻ ሓፍተይ ኣባይኪ ጽንዓት ይሃብኪ፣ ንህፃን መንግስቲ ሰማያት ይዋርሳ። ሕራይ ሽደን፣ ንስኻ ኸ ፖለቲካ ይስራሕ ኣለዎ ኢልካ ዲኻ ትኣምን? ስለዚ እቲ ሕማቕ እዩ ኣብዚ ንሪኦ ዘለና እዩ ዝብለኒ ዘሎ ማለት እዩ። ብዝኾነ ጀሚል ማለት እዩ፣ የቐንየለይ ክልተ ፍቕሪ ሸው ማለት እዩ። ካልኦትኩም እውን ኩላኹም ኣዝየ ኣዝየ ዘመስግነኩም ብጣዕሚ የቐንየለይ። እቲ ናይ ብርጌድ ንሓመዱ ዘሎ ቃልሲ ለውጢ ከምጽእ ድዩ ኣይከምጽእን ገና ኣብ እንታይ ዝበሃል እዩ ዝርከብ፣ ማለት ኣብ ክያዶ እዩ። ግን ኣብቲ ውሽጡ ዳሕና ዳሕና ቁም ነገር ዘለዎም ሰባት ኣለዉ፣ ከም በዓል መምህር በየነ። ብወገን ትግራይ እውን ከምኡ ለውጢ ንኸምጽኡ ዝኽእሉ ሓደ ሓደ ሰባት ኣለዉ፣ ከም በዓል መሓሪ ዮሃንስ ገለገለ ዝመሳሰሉ። ሕጂ እኳ ዳርጋ ጠፊኦም እዮም ዘለዉ ማለት እዩ። ክሪኦ ተለኹ ተካይድኡ ከም ካሊእ ሰብ ክግምግሞ ከይሶ ደኣ እምበር ዝኽእል ማለት እዩ ማለት እዩ። ኣሸንዳ ኣብ ኤርትራ ይኽበር ነይሩ ድዩ ኣይኽበርን? መልሱለይ ዝበለና ሓደ ሓውና ነይሩ ትማሊ ማለት እዩ። መልሱለይ፣ ንምንታይ ከ ተሪፉ ዝኽበር እንድሕር ደኣ ነይሩ ኢሉ። ኣይመለስኩምሉን ክሳብ ሕጂ ዘለኹ። ይኽበር ድዩ ኣይኽበርን ነይሩ ዝብል ናትቶ ከም ዘላታ ጠጠው ኢላ ኣላ ማለት እዩ። ኣነ ብወገነይ ይኽበር ነይሩ፣ ግን ኣበየናይ ከባብታት እዩ ዝብል እዩ። ምስ ትግራይ ምቅርራብ ዘለዎም ቦርደራት ዘለዋ ወገን ኣከለ ዘለዎ፣ ከምኡ እውን ሰራየን ኣከለ ከዓ ብስፍሓት ማለት እዩ። ከምኡ ዓይነት ተመሳሳሊ ባህሊ ከም ኣሸንዳ ባዕሉ ዘለዎም ባህልታት እየን። ባህልታት ቦርደር መሰረት ዝገበረ ዝተወራረሰ ባህሊ ክኸውን ይኽእል እዩ፣ ይኽበር ነይሩ እዩ። ሕጂ ግን ንምንታይ ጠጠው ከም ዝበለ ኣይንፈልጥን ማለት እዩ። ንቕጽል ኢና። እዚ ሰሙን ጨነቐና። እዚ ሰሙን ሲ ለምቅነስ በቃ ጨኒቐና ኣለዋ። ቆልዑ ሸኪረን፣ ቆልዓ ኣሸንዳ ርኢኻ ኣይትተሓጸ እዩ ዝበሃል። ኣሸንዳዊ ምሽ ቀሪባ ቤብ። እወ፣ ቀሪባ። እሞ ኣሸንዳስ ብዙሕ ጠመት ኣለዉ። ከይወስድኺ ከይርእዩለይ ፈሪሐስ ኣብ ገዛ ተዓጺና ዘይንሕልፎ። ኣታ ችድ፣ ኣሸንዳ እኮ እያ ፍሪደመይ። ኣሸንዳማ ተዓጽዩ ይውዕል። እሞ ቤብ ተኣሽም ዘይንገብር። ድንግል ኢኺ ዶ? እዋ። ኣይ፣ ፈሊጥኸስ። እሞ እታ ድንግል ሃብኒ እሞ ምሳይ ጽንሐልኪ፣ ካብኡ ከም ደስታ ከፍንጫ ክትብሊ። በዓለገ። በዓለገ። ኣታ ነውራም ህዝቢ በዓለገ። እስኪ። በስመ ኣብ መንፈስ ቅዱስ። ኣታ እንታይ ትገብር ኣለኻ? እሞ ምሃብ ካብ ኣበኽና ደኣ ከይተጥፍእያ ምሳኽና ዘለና ክንሕልዋ። እ? ኣይ፣ እዚኣስ በዓለገ ኢለካ ነይረ እሞ ዳሕራይስ ሓቢርና ክነኽብራ ኢና። ሓላዊ ክኸውን እየ እዩ ዝብል ዘሎ ማለት እዩ። ሓሊኻስ፣ ምስ በጽሐታ ሸዊት ንዓያ ትግብአኒ። ውሰዳ። ኣታ፣ እ? እሺ። ንመን? ንዓልልካ። እዙይ? ዋ፣ ዘብራብሩኽ። ተኸስትነኒ እምበይ ይህበካይ። ዋ፣ ኣታ ግን ትፍቀ ትብል። ኣታ እዚ ፍሉይ ጉዳጉድ ናይ ቲክቶክ ኣብ ለምቅነ ቀንዩ ዘሎ ማለት እዩ። ኩሉ ኢና ሒዝና ንመጽእ ዘለና ለምቅነ ከዓ ፍሉያት ጉዳጉድ ጉድ ዘብሉ ማለት እዩ። ጉድሲ ጉድ ኣለዎ እምበር ይትብለሉ። እንታይ እያ ትገብር ዘላ ሕጂ? መልክዓን ጽባቐኣን ተርእየና ኣላ ማለት ድዩ? በዚ እየ ዝሓስብ። እዚ ፈጺመ ሂበኩም ትብለና ኣላ። ሓራይ። ተፈጭንን ዮፍቲ። ኣሸንዳ መቐለ ሊቀወጥ ነው። ኣደይ ኣበባና ደይለበሰ፣ እኔም ላገኝሽ ጊዜው ደረሰ። ፈሰሰ ፍቕረይ ከማይ ነሓስ። ሎማዓንቲ ኣበይ? ኣሸንዳ ሎሚ ዓመት ሲ ብራፕ እዩ ክኽበር፣ ብሂፕ ሃፕ ሙዚቃ ክኽበር እዩ ተባሂሉ ነይሩ እዩ ቀደም። ጉማየን ሓደ ሓደ ዝመሳሰሉ ቱታ ቱታ ዝብሉ ገለ ናይ ሂፕ ሃፕ ዓይነት ስታይል ዘለዎ ሙዚቃታት እዮም ነይሩ። እስኪ ኣሸንዳን፣ እንታይ ዝበለ እዚ? ንርከብ፣ ኣብ ሆስፒታል ንርከብ። ኣብ ሆስፒታል ሪድና ግን ያው ኣሸንዳ እውን ያው ኣትዩና እዩ ዘሎ። ኣሸንዳ ስለ ዝኣተወ ያው ሓደ ሓደ ነገር ኣጋጣሚ ክርከብ ስለ ዝኽእል ኮንዶም ሓቲትናዮም። መከላኸሊ ሃቡና ኮንዶም ኢልናዮም ሲ ኮንዶም ዝበሃል የለን። እና ጥርዓን እየ ዘቕርብ ኣለኹ። እስቲ ናብቲ ናይ ክልል ከይድኩም እውን ኮንዶም ለኣኹልና በልዎም። ናብ ክልል ኮንዶም ዝበሃል የለን ኣብ እንትጮ። እና እግዚአብሔር ይርአኹም ዞም ኣሓተይ፣ ሕማም እውን ይበዝሕ ስለ ዘሎ ኮንዶም ይለኣኸልና እየ ዝብል ኣለኹ። እስታይ። ሕሱም ግዜ። በዓለገ፣ ነውራም በዓለገ። በዓለገ ኢሉ። ኣሸንዳ ማለት ሓንቲ ጓል ኣንስተይቲ ነፃነታ ትገልፀሉ፣ ፅባቐን ወጅሃትን መግለፂ ዝኾነ መንነትና እነኽብረሉ እነርእየሉ፣ ምስ ዓለም ከዓ ተሓባቢርካ ምስዕሳዕ፣ ኣዋልድ ሓቢረን ክስዕስዓ ክቕልዳ ክጫወታ ተለዋ እንታይ ቁም ነገር የመሓላልፍ፣ ንዓለም ከ እንታይ ዓይነት መልእኽቲ ኣለዎ? እቲ ፖዘቲቭ መልእኽቱ ብዙሓት ሰባት ድማ ነቲ ባህሊ ዘይፍጥዎ ሲ ተማሪኾምን ተደኒቖምን ክኸዱ ምግባር እዩ እምበር መዓልቲ ሽርሙጥናን ዝሙትን ኣይኮነን። እዚ ነውሪ ግን ንሰብ ነውሪ እንድዩ፣ ነውሪ ኢልካ ፈጺምካ ክትሕዞ ኣይትኽእልን ዲኻ? እሞ ግን ክሳብ ክንድዚ ዝኣክል ኢና ብኦፊሻል ክንዛረብ ዘለና። እዚስ እንተገደደ እንተገደደ እቲ ናይ HIV ዶ ናይ ግዛዕ ምዛዕ ዝበሃል ዘሎ መዓልቲ ስነ ስርዓት ጌርካ ኣኽብር። ኣይተኽብር ዝበለኪ የለን፣ ኣይተኽብር ዝበለካ የለን። ኣቱም ሰባት ተጠንቂቕኩም ነታ ህይወት፣ ኣሸንዳ ኢልካ ካሊእ ሒዝካ ከይትመጽእሲ። ፍትሕ ትብል ተኾይንኪ ምስ ዓርክኺ እንታይ ጸገም ኣለዎ? እቲ ዓርክኺ ግን ዓርክኻን ዓርከይን ገለ እንዳተባሃልካስ ሕማም እንድሕር ደኣ ኣልዎ ኮይኑ ጣጣ ኣለዎ ማለት እዩ። ከስሕቐኒ መዓት እዩ፣ ግን እስከ ኣይ ጽቡቕ ሓሳብ እዩ። መን እዮም ባ ሮሚዮ ኤንድ ጁልየት? ሮሚዮ ኤንድ ጁልየት መን መን እዮም? እዚ በቃ ጸሓፊ ሼክስፒየር ዝበሃል ኣብ ዝኾነ ተዋስኦ ዝጸሓፎም ሰባት ደይኮን እዮም። እስኪ ቀጽል። መን መን እዮም ዝበሃሉ ክልተ ፍቁራት ኣለዉ፣ ከምኡ ትብለኒ ኣለዉ። እዚኦም ክልተ ፍቁራት። ቀይር ኢኻ ተብሎም። እንታይ ገዲሽካ ዘርኦም ሓወይ፣ እንታይ ትብሎም መሲልካ? በራኽን ፀሃይቱን ኢልካ ቀይር። ብናትና እያ ንቕይሮ እምበር ሮሚዮን ጁልየትን እንዲዮም ዝበሃሉ። በስ ንሶ እዚኦም ሰብ እዚኦም እንተወት እዮም ሜሪ ሓወይ ዘይትነግረኒ እዚኦም። እንታወት ክኾኑ ደኣ ስቕ ኢሎም ኢሎምና ከምዚኦም ዶ ፀዲፍላ ዶ ሞይትላ ዶ ብሉና እንታይ ፈሊጥና? ንሱ ዋላ ጓህሪ ድሕዘላ እያ ትብል ንሳ። እንታይ ዝኾነ እቲ መኖም እዩ ሰብኣይ? ጓህሪ ሒዙ ይፈልጥ ደነን ሓወይ፣ ዕንጨይቲ እናኺሱ ይፈልጥ። ነዛ ዕንጨይቲ ኣጉዱ ፋርኔሎ እኳ ሻ ከፍልሕ ኣይክእልን። ኣብ መፅሓፍ ከምኡ ኢሎም ፅሒፎም ዓዲ በላሸው። እወ ከምዚ ናይ እሱ እንዲ ለኪምና ዘሎ ከምዚ ናይ ኣበይ ገብረሃና ደይ ርኢናዮ ሰብኣይ 100 ዓመት ዝፀንሕ ዘሎ። ዒላ እቶ ተኢላትካ ደንደን ሓወይ፣ ከም ዒላ መሳሊ ትፈትወኒ ተኾንካስ ናብዚ ባሕሪ ምፀር ተኢላትካ ቅርብ ከይትብል። ዋዛንካ መሲል እንታይ ድዩ ሻሙን ለምንታይ ኣብ ዒላታት ኣነ ሰቶ ብራሾ ሒዘ እያ ከምዚ ናይ ደቂ ኣስመራ ኮርቆጣ ኮርቆጣ ዝብል ሳእኒ ገይረላ እዚ ኳዕኳዕ ደለልካን ሳእኒ ተቢዕ ኣብዚ ዘውዘው ተብሎ ዘላ። ሓራይ እስኪ። እሰይ ርሑስ ጋማ፣ ርሑስ ጋማ፣ ርሑስ ጋባ፣ ኣሕልፋታ። ኣሕልፋ እስኪ። እስኪ እንታይ? ዳን ኣሕልፋ። ሌዲስ ፈርስቲ፣ ሌዲስ ፈርስቲ። ዋ፣ ናይ ጀርመን ኢኻ ንስኻ። ኣይ እዞም ሰባት እዚኣቶም በቃ መስሓቕተይ ረኺበ ኣለኹ ኣነ። ነገደ ደንደነ፣ ደንደነ ነገደ። ዘርኦም ሓምቢር። ትሽሞም ንባዕሉ መስሓቕ እዚኣቶም። ኮሚክ ዝኾኑ ሰባት በቃ ብኩሉ ክፍተው ዝኽእሉ ማለት እዩ። ፍቕሪ ዝኾኑ ሰባት እዮም። ጽቡቕ እስኪ ሰሓቕ ንሰሓቕ ዝኾነ ኣይትኽልአና። በሊዕና ንስሕቀሉ። እንታይ ዝበሃል ኢልና ንወልደሉ ግበር። ናይ ጀርመን ኢኻ ተበዳን። ጆ እስከ ተኩስሎም እስከ ዝኾነ ኣንበሳ ወዲ ሓምቢር ከ ነፊሩ በል። ወ፣ ከም ውይቁ እዩ ዝበዳን። ኣረ፣ ወዲ ሓምቢር ርሑስ ጋማ። ኣብ ፌስ ቡና ሓፍተይ፣ ኣብ ምንታይ ምስ ዓምክኒ ንዓይ ሕጂ ብኡ ተዝብሉ? ኣብዚ ዶ ምስ ዓምክኒ ኣሕዋት? ኣነ ሓፍተይ ካብዚ እየ ዝፈቱ ኣነ። ቀጣይ እኮ ኣይኮንኩን። በስመ አብ ወመንፈስ ቅዱስ ዋህደ ኣምላክ ቅድስተ ስላሴ ኣመተ መሃደን ደቀ ደቀ ሰይጣን ብቅድሚ ተኣትም ቅድስት ቤተክርስትያን። እንታይ? ደገ ደገ ከይደን ኢልዎ። ክህደከ ዝብል ገለ ዘሎ ቦታ ሲ ክሕደካ እየ ዝብል እሞ ደገ ደገ ከይደን ኢልዎ። ኣረ ዳዊት ኣታ ግደፍ፣ ከምዚ ኢልካ ኢኻ ዶሮ ሓሪድካ ሕጂ። ሕጂ ዶሮ ሕረደለ ኢላትካስ ከምዚ ጌርካ ነዴኻ ኣብሊዕኻያ። ጽቡቕ ቀጽል። ንበል 12 ግዜ ኣቡነ ዘበሰማያት። ቀጣን እያ፣ ሓቂ እያ ቀጣን። ረጓዴ ኮንኩን። እንታይ ኣነ ረጓዴ? ቀጣን። ሰጥ። መሸማዕ ጠቕሊልክ ኣለኺ ከብድኺ ዋላ እንታይ? ኣነ እንድዒ መሸማዕ ኮፍ ዘበልክ ኮይኑ ይስምዓኒ። እሺ። ሸሞንተ ተወልኸ። ኣታ ስቕ እስከ በል ከየንጥረካ ወዲ። ወዲ ነጅስ፣ ኣነ ሸሞንተ ካብ ሽዱሽተ ሰብኣይ ወይ ብዛዕባ እስከ ትዛረብ ከይርሽነካ። ሽዱሽተ ሰብኣይ? ወይ ኣነ ጓሓፍ። ካብ ሽዱሽተ ሸሞንተ ቆልዑ ተወሊደ እየ፣ ከይንጥረካ ከይትዛረብ ብዛዕባ። ዋ፣ ኣተይ። ወይ ሰኺርካ ኢኺ መስለኒ። Don't talk about my private life, that's all they know, okay? ሸሞንተ ቆልዑት ካብ ሽዱሽተ ሰብኣይ ወሊደ እየ። So that's it. ሓዳሽ ዜና እዚኣ። ኢመን ሱቕ በል፣ ከይርሽነካ። ጠብላ። ኣደናገር ሽቃ ካብ ሽዱሽተ ወሊደ። ዜና እያ፣ ሓዳሽ ዜና እያ እዚኣ። ከተብዝሖም ደሊኻ ዲኻ? ኣተይ፣ ኣቶ መሓርኒ እንዶ፣ ኣቶ እንታይ ገይረ? ኦይ፣ ዓዲ እንግሊዝ ኸይዳ ኣለኻ፣ ንባዕለይ ክውሕድ ደልየ ኣለኹ። ኣብ ኩሉ ድዩ ከምዚ ዝኣብየካ እንታይ? ኣርባዕተ ፍላወር ስእሉ። ከምዚኣ ግበር። ከምዚኣ፣ ከምዚኣ ግበር ኣንካ። ከምዚኣ? እሺ። ከምኣ ዓይነይ፣ ከምዚኣ። እዚኣ፣ እዚኣ እሞ ሓዛ፣ እዚኣ ሓዛ። እሺ፣ እዚኣ? ከምዚኣ ጌርካ ሓዛ ዓይነይ። እዚኣ ውርደ ብለኒ። እሺ፣ እዚኣ ከምዚኣ። እዚ ግደፎ ዓይነይ። እዚአን ክልቲአን ወፃያ። እዚኣን እዚኣ ወፃያ። እዚአን ክልቲአን ወፃያ። እዚአን ክልቲአን ወፃያ። እዚአን፣ እዚኣ፣ ሓንቲ እውን ኣምፃያ፣ እዚኣ እውን ኣምፃያ። ተገልቢጡ። ካብኡ ሽዑ ከምዚኣ ኣድንነን፣ ኣድንነን ክልቲአን ከምዚኣ ጌርካ። ኦኬ። ቀላል። ከምዚ ኣይትበሎ፣ ከምዚ ኣይትግበሮ፣ ከምዚኣ ግበሮ። ቀላል። ከምዚኣ። እሺ። ኣይ፣ ኣይ፣ ሕጂ ዓዲ ይመርጽ እየ ዘለኹ። በዓል ቤተይሲ ኣበይ ዓዲ ክረኽቦ? ዱባይ ኣይከይድን እየ። ምኽንያቱ ዱባይ ተኸይደ ኩሉ ሰብ ክርእየኒ እዩ። ኣብኡ ኩሉ ሰብ ክርእየኒ እዩ። ሶ፣ እሺ። ኣነ ሕጂ ሕብእ ድበለ ቦታ ምረጹለይ ይብል ኣለኹ። መዘናግዒ ምስ ሰብኣየይ ብሕት ኢለሲ ብዛዕባ ቤርሙዳ ትሪያንግል ኪዲ። ቤርሙዳ ትሪያንግል ወይ ድማ ማዳጋስካር ኣኳ ንእሽለይ ደሴት ስለ ዝኾነት ብዙሕ ሓበሻ ኣለዋ። ንሳ እውን ቤርሙዳ ትሪያንግል ሓበሻ ዘይብሉ ክትረኣይ እንዲ ሓቀይ ዘለኺ ንስኺ። ቅልል ብዝበለ መልክዑ ናብ ሓበሻ ዘይብሉ መሬት ትኸዲ ቤርሙዳ ትሪያንግል ይብለካ። ህይወት ዝዕልል፣ ብዛዕባ መርዓና ዝዕልል፣ ብዛዕባ ህይወት ጉዳይና ነዕልለሉ ብሕት ዝበለት ቦታ ንገሩኒ። ኦኬ። ሰብ ክርእየኒ ዘይክእል፣ በቃ፣ ኣብ ዝኾነ ሰብ ክስእለኒ ዘይክእል ቦታ። ዋ። ንበይነይ ጥራሕ። ታይላንድ። ታይላንድ is perfect፣ ግን ኣብ ታይላንድ፣ ጠፋሕፋሕ ሱቕ ኢልካ ሃለውለው። ሃለውለው ጥራሕ ኢልኪ ታይላንድ ዳ ሕክምና እዩ ዘሎ። እና ካብ ኤሽያ ዓድታት ክትከድየን ዘይብልኪ ቻይና። ቻይና እንተኸድኪ ዋላ እተን ሮቦታት ብምልአን ክሪኣ። ህንዲ ተኸድኪ ከምኡ እዩ። ዝኾነ ገለገለ ቢልዮን ኣሎ፣ ካብኡ ዝኾነ ሓበሻ ኣለዎ። ባንግላዲሽ፣ ባንግላዲሽ ጨርቃ መርቂ እዩ። ግደፍ እየ። ታይላንድ እውን ከምኡ እዩ፣ ግን ንሕክምና እያ። እቲ ንመዘናግዒ ሲሸልስ ወይ ፓሪስ ይሕሸኪ። እንታይ ፈልጥ እያ? ታይላንድ ፈትዎ እንዴ ግን? ኣብ ዓለም እንታይ? ኣብዛ ዓለም እንታይ ምስኣን ይኸብድ? እንታይ ምስኣን? ኣብ ዓለም ጓል ምስኣን ዝኸብድ። ከመይ? ማለት ናይ ህይወት ትርጉም ናይ ምንባር በቃ ብዘይ ጓል ከመይ ጌርካ ትነብር? ካብ ማናቱ ጽቃጠ ዝበሃል ኣየናይ እቲ ቀዳማይ ድዩ ዳሕረዋይ? ትርኡስ ዝገጀፈን ዝሓፀረን። ብሩኽ ንዓሰርታ ቅዱስ ወደይ። ረኣይዎ ኣብዚኣ ኸዓ ሕጂ ከምዚታት ዓገብ ንበል፣ ከምዚታት መይተሰሓቕ ኢሉ። እዚ ዘስሕቕ ኣይኮነን፣ ነውሪ እዩ። ረአ፣ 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 ረአ። ኣይረኣኹም ከይትብል። ኧረ ኣቡነ ኣረጋዊ ኣቦ። እንታይ በስመ ኣብ ወልደ መንፈስ ቅዱስ። ዋይ ክንድዚ ክፉእ ወልደ መንፈስ ቅዱስ። እንታይ መዓት እዩ? ክልተ እግርኹም ናብ ጉድጓድ ኣቕሪብኩምስ ከምዚ ክትሰርሑ። እንታይ ዝበልዎ ሕስዮ እዩ? እንታይ ዝበልዎ ሕስዮ እዩ? ኣበይ ገዲኦም ውዒሎም? ኣንስ ጭንቋስ ኣበይ ገዲኦም ውዒሎም? ክልተ እግርኹም ከምዚ ጌርኩም ንሰይ ኣብዚ ኩሉ ህዝቢ እዚ ክትምህሩ። ኪዳን ኪዳና ምህረት። ዓገብ ዘምሓወይ። ዓገብ። ዓገብ ኣይጥዕመኩምን፣ ከመይ እዩ ዝገብረኩም? ከመይ ይገብረኩም? ክንድዚ ረስኒ። ዋይ። ማማ ትብለፀይ። እዚአን ሽኮር ዝኾና ሰበይቲ በቃ ከምዚ የስሕቓና ኣብ ቲክቶክ ማለት እዩ። ላይቭ ኩሉ ግዜ መን ንመን ትግብኦ፣ እንታይ ዓይነት ሰብ እያ፣ ከመይ ዓይነት ሰብኣይ ኢለን እውን ይመርፃ ኣለዋ። ማማ ትብለፅ ማለት እዩ ኣብ ቲክቶክ። ሰላም ምስ ኩሉ፣ ቅድሚ ኩሉ ምስ ኩሉ ዝብል ናይ ቲክቶክ ኣካውንት ከፊቱ ብዙሓት ሰባት ዘዘናግዕ ከምተን ኣዴታትና ከዓ ማለት እዩ። ኣተባብዕዋ ኢኹም እስኪ። ብዝኾነ ንቐፅል እስኪ ናብቲ ቀፂሉ ዘሎ ማለት እዩ። ብናይ ኣካውንት እተይ እሞ እቲ ዝብሎ ቃላት ስምዕዎ። ብሓቂ ኣበየናይ ግዜ እየ እኒኦኹ ዘብል እዩ። ሓንቲ ህፃን ጓል 7 ዓመት ብዘይረብሕ ሰብ ተሓሪዳ ተደፊራ ክንዲ ዝተቐተለትስ ካብ ትግራዋይ ስለ ዝተወለደት እታ ቆልዓ እሳ ተቐቲላስ እነኣለስ ክትድገም እኒኦዋ ዝበለ። በዚህ ቂጧን ለአጋሜ ለከፈተች ሸርሙጣ አማራ አሁን ገንዘብ እየተዋጣላት ነው። መገደል ነው ያለባት እያልኩ እኮ ነው። ለምን ቂጧን ለአጋሜ ስለከፈተች በሚወጉ ሰዓት እኮ ነው የወለደች። እቺ ወራዳ ትግሬ አማራ ለማጥፋት በተነሳበት ሰዓት ነው የወለደች። ኣተሓሳስባ። ዓራይ ብዝኾነ ናይ ዝሓውና ማለት ብዕራይ እዩ። ብሕፅር ብዝበለ መልክዑ ብዕራይ ኢልኩም ክትገልፅዎ ትኽእሉ ኢኹም። ብዕራይ ማለት እንታይ ማለት እዩ እንድሕር ዳ ኢልኩም፣ ሓሪሱ ዘብልዓና እንስሳ ማለት ኣይኮንኩን፣ ግን ተተሓሳስብኡ ኢና ንሪኦ ማለት እዩ። ካብ ከፍቲ ንእሽለይ ምልስ ዝበለ ስነ ልቡና ዘለዎም ሰባት ክትረኽቡ ትኽእሉ ኢኹም። ኣመና ኣይትቆጥዑ ኢኹም ከምዚ እንትኾን እንተሎ፣ ምክንያቱ እዚ ዓለመ ቲክቶክ እምበር ዓለመ ስብእና ኣይኮነን። እዚ ዘለዎ ዓለም ከዓ ብፍላይ ዓለመ ድሌትካ ምዝራብ፣ ከም ዝሃበካ ከም ዝመፃልካ ምዝራብ እምበር ዓለመ ትሕትና ወይ ከዓ ዓለም ባህሊ ምፍላጥ ወዲ መን እየ ኢልካ ምንፃር የለን። ስለዚ ሓደ ሰብ እንድሕር ዳ ድላዩ ይዛረብ ርኢኹም ኮይንኩም ዓሻ ምዃኑ ክተስተውዕልሉ ስለ ዝግባኣኩም ኣስተውዕልኩም ልሕለፉ ጥራሕ እየ ዝብለኩም ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ምሳይ ፀኒሕኩም ኢኹም። ኣብ መወዳእታ ድማ ነዞም ቻነላት ሓደሽቲ ዝኾንኩም ተኮይንኩም ድማ ሃነፂ ዝኾነ ርእይቶታትኩም ገዲፍኩም ስለ ትወፁ ኣዝየ ኣዝየ ዘመስግነኩም ማለት እዩ። ንኩልኹም ልዑል ዝኾነ ክብርን ምስግናን እዩ ዘለኒ። ኩላኹም ፅቡቃት ርእይቶ ንትፅሕፉለይ ሰባት ማለት እዩ። ከምዚ ብዙሓት ደስ ደስ ዝብሉ ርእይቶታት ፅሒፍኩምለይ ኣለኹም ኢኹም። ኣነ እውን ከዓ ከንብቦምን መልስን ርእይቶታትን ክህበሎምን ተገዲደ ኣለኹ ማለት እዩ። ስለዚ ሰብ ዶ በልካየን ኣታ ሽደን ሰብኣውነተን ዘጥፍኣ ይብለኒ ኣሎ። ሓደ ሓደ ሰብኣውነቶም ዘጥፍኡ ሰባት እንድሕር ዳ ረኺብኩም ብዙሕ ምስኣቶም ኣይትጨቃጨቁ ኢኹም። ናይ ሎማዓንቲ መደብ ነዚ ዝመስል ነይሩ። ክሳብ መወዳእታ መደብ ፅቡቅ ክኾነልኩምን ሰናይ ክኾነልኩምን ተመኒየ ፀኒሐ ነይረ። ልዋም ቅነ ርሑስ በዓል ኣሸንዳ ይኹነልና ንኩላህና ማለት እዩ። ዘመነ ፍቅሪ ይኹን። ዳሕና ቀንዩ ብሰላም የራኽበና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።